መስትያት ቤትና። ካሊፎርንያ ንሕቡራት መንግስታት ኣሜሪካ ካብ ዝቖማ ግዝኣታት እታ ዝበዝሐ ህዝቢ ዝነብራ ግዝኣት ኮይና፣ ብቁጠባ እውን ኣብ ኣሜሪካ እታ ዝሃብተመት እያ። ካሊፎርንያ ብቁጠባዊ ሓይሊ ካብ ኣሜሪካ ወጻኢ ንዳርጋ ኩለን ሃገራት ዓለም ረጊጻ፣ ድሕሪ ቻይና፣ ጀርመንን ጃፓንን ኣብ ራብዓይ ደረጃ ተቐሚጣ ንረኽባ። ካሊፎርንያ ናብዚ ደረጃ ዘብጽሓ ቀንዲ ምኽንያት ኣብ ውሽጣ ዝካየዱ ንዓለም ጸለውቲ ዝኾኑ ምንቅስቓሳት እዮም። ማእከል ቴክኖሎጂ ሲሊኮን ቫሊ ንከም በዓል ኣፕል፣ ጉግል፣ ሜታ ወይ ፌስቡክን ቴስላን ዝኣመሰሉ ዓርሞሸሻውያን ትካላት ሓቒፉ ይርከብ። ኣብ ዓለምና ዓብዪ ተፈላጥነት ዘለዎ ናይ ፊልም ኢንዱስትሪ ኣብ ካሊፎርንያ ኣብ ሆሊውድ እዩ ተደኲኑ ዘሎ። ብሕርሻ እውን ኣብ ኣሜሪካ እቲ ዝበዝሐ ኣሕምልትን ፍረታትን ኣብ ካሊፎርንያ እዩ ዝፈሪ። ናይ ውሽጢ ዓድን ካብ ደገ ዝመጹን ቁጽሪ በጻሕቲ ሃገር ብሚልዮናት እዩ። እተን ዝዓበያ ማእከላት ንግድን ቁጠባን ዝኾና ከተማታት ካሊፎርንያ ሎስ ኣንጀለስን ሳን ፍራንሲስኮን እየን። ኣብዚ ወርሒ እዚ ኣብ ካሊፎርንያ ኣብ ከባቢ ከተማ ሎስ ኣንጀለስ ዘጋጠመ ባርዕ ሓዊ ንማዕከናት ዜና ዓለም ዝሰሓበ ሕማቕ ተረኽቦ ነይሩ። ኣነ ኸኣ ኣብዚ ሒዝናዮ ዘለና ወርሒ ናብ ካሊፎርንያ ናብ ከተማ ሎስ ኣንጀለስ ሓደ መገሻ ፈጺመ ነይረ። ሓዊ እናነደደ፣ ሰብ ካብኡ እናተፈናቐለን እናሃደመን፣ ንስኻ ከመይ ጌርካ ናብኡ ትገይሽ ዝብል ቤተሰብን ዓርኪ መሓዛን እኳ እንተነበረ፣ ካብ መገሻይ ግን ክዕንቀፍ ኣይደለኹን። ከተማ ሎስ ኣንጀለስ ከም ከተማ ካብዚ ባርዕ ደሓን እያ። ወሰናስና ግን ብዙሕ ዕንወት ወሪዱ እዩ። እቲ ዕንወት ካብ ብመስኮት ቴሌቪዥን ብዓይንኻ ምርኣይ ኣገዳሲ ኮይኑ ስለ ዝተሰማዓኒ፣ ናብቲ ቦታ ፍጻመ ከይደ ትዕዝብተይ ወሲደ ነይረ። ኣብኡ ምስ በጻሕኩ፣ ኣብ ኣእምሮይ ቅጅል ዝበለኒ ነገር፣ ደቂ ሰባት ሓይልና ኣዝዩ ድሩት ምዃኑ እዩ። ኣስታት 12,000 ከመይ ዝበለ ክቡር ህንጻታት እዩ ነዲዱ። ከባቢ 250 ቢልዮን ዶላር ዝግመት ዕንወት እውን ኣስዒቡ። እቲ ጎቦታት ሓሪሩ ጸሊም ሕብሪ ሒዙ። ነቲ ዓበይቲ ኣጻድፍን እምባታትን ምስ ረኣኻ፣ ክንድዚ ዝኣክል ስፍሓት እሞ ኸኣ ኣጻድፍ ዝመልኦ ብሓዊ ተቓጺሉ ብቐሊሉ ከተጥፍኦ ኣጸጋሚ ከም ዝኾነ ይበርሃልካ። ናብ ከባቢታት ማሊቡ እየ ተዛዊረ ነይረ። ኣብ ማሊቡ ብኸም በዓል ናይ ዓለምና ውሩያት ሰባት ኢለን ዘጀነረስ፣ ሊዮናርዶ ዲካፕሪዮ፣ ብራድ ፒት፣ ኪም ካርዳሽያንን ካንየ ዌስትን ዝውነኑ ኣባይቲ ኣለዉ። እቲ ዝወረደ ሓደጋ ንምዕዛብ ናብቲ ቦታ ምስ ተንቀሳቐስና ብቐጥታ ክንኣቱ ኣይከኣልናን። ወተሃደራት ኣሜሪካ ክሳብ ታንኪ ዝመስላ መካይን ሒዞም ነቲ ጽርግያ ዓጊቶሞ ነይሮም። ነባሪ ንዝኾነ ጥራሕ እናሓለፉ ኸኣ ንዓና ንድሕሪት ክንምለስ ኣዚዞምና። ተዃሊልና ብኻልእ ዝነውሐ መገዲ ግን ናብታ ከተማ ኣቲና። እቶም ወተሃደራት ነቲ ክቡር ከባቢ ካብ ሰረቕቲ እዮም ዝሕልውዎ ነይሮም። ምኽንያቱ ብዙሓት ነበርቲ እቲ ከባቢ ንብረቶም ዛሕዛሕ ኣቢሎም ስለ ዝሃደሙ ንስርቅን ዝምታን ምቹእ ኮይኑ እዩ። እቲ ከባቢ ኣብ ደስ ዝብል ገማግም ሰላማዊ ውቅያኖስ ስለ ዝርከብ ኣመና ተሃራፊ እዩ። ኩነታት ኣየር ካሊፎርንያ እውን እንተኾነ ንደቂ ሰባት ተሰማማዒ ኣመና ቁሪ ወይ ኣመና ሃሩር ዘይኮነ ማእከላይ እዩ። ምስ ኩነታት ኣየር ከበሳታት ሃገርና ክመሳሰል ይኽእል። ካብ ከተማ ሎስ ኣንጀለስ ክሳብ ሳን ፍራንሲስኮ ብመኪና ተጓዒዘ ዝረኣኽዎ መልክዓ ምድሪ እውን ኣዝዩ መሳጢ እዩ። ኣብዚ ቦታ ንተፈጥሮ ሰብን ንብረትን ዘዕኑ ሓያል ባርዕ ተወሊዑ ክብሉኻ ኣመና ዘጉሂ እዩ። ግን ከኣ ዓለም ዝጸበቐት እንተጸበቐት፣ ዝሃብተመት እንተሃብተመት፣ ጥፍኣታ ኣብ ቀረባ ከም ዝኾነ ይምህረካ። 20,000 ሄክታር ዝግመት መሬት ብሓዊ ነዲዱ፣ 29 ትንፋስ በዚ ባርዕ ምኽንያት ሓሊፉ፣ 235,000 ህዝቢ ካብ ቤት ንብረቱ ተፈናቒሉ። ካሊፎርንያ ማለት ግን ባርዕ ሓዊ ማለት ጥራሕ ኣይኮነትን። እኳ ደኣ ማእከል ቴክኖሎጂ እያ። ኣብ ካሊፎርንያ ካብ ዝረኣኽዎም ኣገረምቲ ነገራት ዘዋሪ ዘይብለን ናይ ታክሲ ኣገልግሎት ዝህባ መካይን እየን። ዋይሞ ኢሎም ይጽውዕወን። ብካሜራታትን ሶፍትዌራትን ተሓጊዘን ምስ ጠለብካየን ናብታ ዘለኻያ ይመጻ። ናብ ትደልዮ ቦታ ኣብጺሐን እውን የፋንዋኻ። ኣነ እኳ ብዙሕ ስለ ዘይኣመንክወን ኣይደፈርክወንን። ኣብ ቅድሚ ዓይነይ ግን ብዙሓት ዓማዊል ክጥቀሙ ተዓዚበ። ኣብ ጎደናታት ሳን ፍራንሲስኮ ዘዋሪ ዘይብለን ባዕለን ዝንቀሳቐሳ መካይን ምርኣይ ልሙድ እዩ። ካብዚ ካብ ኣውሮጳ ኬድካ ግን ሓድሽ ነገር እዩ። መዓስ እዚ ጥራሕ፣ ኣብ ሎስ ኣንጀለስ እውን ንብረት ወይ መግቢ እንተጠሊብካ ባዕለን ብዘይ ዘዋሪ ናብ ገዛኻ ዘመላልሳ ንኣሽቱ ዓረብያ ወይ መካይን ኣለዋ። ቴክኖሎጂ ንመጻኢ ንዓለምና ከመይ ክጸልዋ እዩ ኣብ ካሊፎርንያ ኾንካ ምግማት ኣየጸግምን። ካሊፎርንያ ኣዝያ ሃብታም ዞባ ደኣ ትኹን እምበር ኣብኡ ምንባር ኣመና ክቡር እዩ። ኣብ መንጎ ሃብታማትን ድኻታትን ዘሎ ጋግ እውን እናሰፍሐ እዩ ዝኸይድ። ኣብዚ ዓዲ ቁጠባ ማእከል ቴክኖሎጂ ዝኾነ ከባቢ ኣብ ከም በዓል ከተማታት ሎስ ኣንጀለስን ሳን ፍራንሲስኮን ማእለያ ዘይብሎም ግዳም ሓደርን ውሉፋት ዕጸ ፋረስን ክትዕዘብ እንከለኻ ይገርመካ። ካልእ ኣሉታዊ ነገር ብዘይካ ባርዕ ጫካ ካሊፎርንያ ወትሩ ብምንቅጥቃጥ ምድርን ሕጽረት ማይን ምስ ተጠቕዐት እያ። ካብ ሓደ ጫፍ ናብቲ ካልእ ጫፍ ኬድካ ከምዚ ዝኣመሰለ ቦታ ምርኣይ ጸጋ እዩ። ኮይኑ ግን ካብ ጀርመን ናብ ካሊፎርንያ ናይ 12 ሰዓታት ቀጥታዊ በረራ ክትጻወሮ ኣለካ። ኣብኡ ምስ ኣተኻ ናይ 9 ሰዓታት ፍልልይ ስለ ዘሎ ኸኣ ናይ ድቃስ ግዜኻ ይመዛበለካ። ነዚ ንኽትለምዶ ሰሙን የድልየካ። ኣብ ወርሒ ጥሪ ብዘጋጠመ ባርዕ ካሊፎርንያ ብምልእታ ዝተደምሰሰት ዝመስሎ ብዙሕ እዩ። እቲ ሓቂ ግን ካልእ እዩ። ዳርጋ ኣብኡ እናሃለኻ እውን ብዛዕባ ሓዊ ብዙሕ ሓበሬታ ዘይክህልወካ ይኽእል እዩ። እቲ ሕጂ ኣብ ካሊፎርንያ ይኹን ብሓፈሻ ኣብ ኣሜሪካ ዓብሊሉ ዘሎ ወረ ጉዳይ ትራምፕን ስደተኛታትን እዩ። ብዙሓት ብሜክሲኮ ኣቢሎም ናብ ካሊፎርንያ ዝኣተዉ ዘይሕጋውያን ስደተኛታት ኣብዚ እዋን ኣብ ሻቕሎት እዮም ዘለዉ። ሎሚ ዶ ጽባሕ ንምለስ ንኸውን ብምባል ከኣ ከብዶም ሓቒፎም ክነብሩ ተገዲዶም ኣለዉ። ነዚ ዓዲ ስራሕን ቴክኖሎጅን፣ ዓዲ ጽቡቕ ኩነታት ኣየርን ቦታ ምዕባለን መን ዘይምነያ? ብዙሓት ህይወቶም ከፊሎም ናብኣ ዝበጽሑ ስደተኛታት ከኣ እቲ ብመስገደል ዝበጽሕዎ ስፍራ ከይስእንዎ እዮም ዝሻቐሉ ዘለዉ። ኣሜሪካ ከም ሓንቲ ሃገር ጥራሕ ክትውሰድ ኣጸጋሚ እዩ። ኣብ ክሊ ኣየር ኣሜሪካ ምስ ኣተና ናብ ካሊፎርንያ ንምብጻሕ ዝበረርናዮ ሰዓታት ብዙሕ እዩ። ብምብራቓዊ ገማግም ከም በዓል ኒውዮርክ ብዛሕልን በረድን ክኽርድዳ እንከለዋ፣ ብምዕራባዊ ገማግም ኣሜሪካ ኣብ ካሊፎርንያ ሓዊ ይነድድ። ኣሜሪካ ኩሉ ዓይነት ኩነታት ኣየር እትውንን ሃገር እያ። ካብ ምድረ በዳ ክሳብ ኣዝዩ ቆራሪ፣ ካብ ጽቡቕ ምቹእ ኩነታት ኣየር ክሳብ ሰብ ክጻወሮ ዘይክእል ዋዒ ኩሉ ኣለዋ። ካሊፎርንያ ኸኣ በዚ ክንገልጾ ዝጸናሕና ምኽንያት ካብተን ካልኦት ግዝኣታት ኣሜሪካ ፍልይ ዝበለት እያ። ዝጸናሕናዮ እዋን ኣዝዩ ሓጺር እዩ ነይሩ። ካብዚ ንላዕሊ ብዙሕ ክንዕዘብ ኣይከኣልናን እምበር፣ እቲ ካሊፎርንያ ሒዛቶ ዘላ ጸጋታት ሰፊሕ እዩ። ክቡራት ተኸታተልቲ መስትያት ቤትና፣ ንሎሚ ብዛዕባ ካሊፎርንያ ዘቕረብናዮ ሓጺር ጸብጻብ ኣብዚ ዛዚምና ኣለና። ኣብ ቀረባ ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ግን ሰላም ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።